ሐዋርያት ምዕራፍ 21 ካብኣቶም ተፈሊና ብመርከብ ምስተላዓልና መንገድና ቅኒዕና ናብ ቆስ መጻና ጽባሒቱ ከዓ ሮዶስ ኣብ እትበሃል ደሴት በጻሕና ካብኣ እውን ናብ ጳጥራትና ናብ ፍንቄት ትኸይድ መርከብ ምስ ረኸብና ናብ ኣደየብና ብኣኣ ጌርና እውን ጉዕዞና ቀጸልና ነታ ቆጵሮስ እትበሃል ደሴት ምስ ረኣናያ ንኢድ ጸጋም ሓዲግናያ ናብ ሶርያ ኣቢልና ተጓዒዝና ጽዕነተታ መርከብ ኣብ ጤሮስ ዝራገፍ ስለ ዝነበረ ድማ ናብኣ ኣተና ኣብኣ ደሊና ኣመንቲ ረኸብና ንስኣቶም ከዓ 7 መዓልቲ ቀነና ንሳቶም ድማ ብመንፈስ ተገሊጹሎም ንጳውሎስ ናብ ኢየሩሳሌም ኣይትደይብ በልዎ እተን መዓልትታት እቲኣተን ምስ ሓለፍና ካብኡ ወፂና ክንጓዓዝ ተላዓልና ኩሎም ድማ ምሰንስቶምን ደቆምን ኮይኖም ክሳዕ ወፃእ እታ ከተማ ፋነውና ኣብቲ ገምገም ባሕሪ ከዓ ተንበርኪኽና ጸለና ደሓንኩኑ ተባሃሂልና ምስ ተፈላለና ንሕና ናብታ መርከብ ደየብና ንሳቶም እውን ናብ ገዝኦም ተመልሱ ንሕና ግና ናይ ባሕሪ ጉዕዞ ምስ ወዳእና ካብ ጢሮስ ናብ ጴጥሌማይስ በጻሕና እቶም ኣመንቲ ሰላም ኢልና ምስኣቶም ሓንቲ መዓልቲ ወዓልና ንጽባሒቱ ካብኣ ውፂና ናብ ቂሳርያ በጻሕና ኣብ እንዳ ፊልጶስ ወንጌላዊ ሓደ ካብቶም 7 ዲያቆናት ኣቲና ኣብኡ ቀኒና ንሱ ትንቢት ዝዛረባ 4 ደናግል ኣዋልድ ነበሮ ኣብኡ ብዙሕ መዓልቲ ንጸናሕና ሓደ ኣጋቦስ ዝስሙ ነቢ ካብ ይሁዳ ወረደ ናባና መጺኡ ከዓ ዕጣቕ ጳውሎስ ወሲዱ ኣእዳውን ኣዕጋሩን ብኡ ኣሰሮሞ ንዋና ዛዕጣቕ እዚኣ ኣይሁድ ኣብ ኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣሕዛብ ሕሊፎም ክህቦ እዮም ይብል መንፈስ ቅዱስ በለ እዚ ምስ ሰማዕና ንሕናን እቶም ደቂ ተዓድን ኮይና ናብ ኢየሩሳሌም ከይድይብ ንጳውሎስ ለመና እዩ ሽዑ ጳውሎስ ንምንታይ ከምዚ ትገብሩ ስለምንታይ ክትበኽዩ ንምንታይ ክልበይ ትሰውሩን ኣለኹም ኣነ ምእንቲ ስም ጎይታና ኢየሱስ ኣብ ኢየሩሳሌም ንማእሰርቲ ጥራሕ ዘይኮነስ ንምማት እውን ድልው እየ ኢሉ መለሰ ምስማዕ ምስ ኣበየና ከዓ እግዚአብሔር ዝፈቐዶ ይኹን ኢልና ስቕበልና ድሕሪ ቁሩብ መዓልትታት ምስ ተዳሎና ናብ ኢየሩሳሌም ደየብና ካብ ቂሳርያ ሓቢሮም ዝመጹ ደቀ መዛሙርት እውን ምሳና ነበሩ ከድና ካብቶም ቀዲሞም ዝኣመኑ ደቀ መዛሙርት ሓደ ዝኾነ ናይ ቆጵሮስ ሰብ እንዳመናሶን ክንኣቱ እውን መርሑና ኣብ ኢየሩሳሌም ምስ በጻሕና እቶም ኣመንቲ ብሓጎስ ተቐበሉና ንጽባሒቱ ጳውሎስ ምሳና ናብ ያዕቆብ ከደ ኩሎም መራሕቲ ቤተ ክርስቲያን ድማ ኣብኡ ነበሩ ጳውሎስ ሰላም ምስ በሎም እግዚአብሔር በትናቱ ኣገልግሎት ገይሩ ኣብ ኣሕዛብ ዝገበሮ ኩሉ ሓደ ብሓደ ነገሮም ነዚ ምስ ሰምዑ ንእግዚአብሔር ኣመስገኑ ንጳውሎስ ከዓ ከምዚ በልዎ ኣተሓውና ካብ ኣይሁድ ክንደይ ኣእላፋት ከም ዝኣመኑ ትረአ ኣለኻ ኩላቶም ከዓ ሕጊ ሙሴ ንምፍጻም ቅንዓት ኣለዎም ንስኻ ኣብ ማእኸል ኣሕዛብ ንዘለዉ ኣይሁድ ኩሎም ካብ ሕጊ ሙሴ ክርሕቑ ደቆም ከይገርዙ ብስርዓቶም ከይነብሩ ኢልካ ከም እትምህር ወረ ሰሚዖምልካ ኣለዉ ምምጻኻ ብርግጽ ክሰምዑ እዮም እሞ እንታይ ምግባር ይሓይሽ እምበኣር ከምዚ እንብለካ ግበር መብጻዓ ዘለዎም 4 ሰባት ኣለውና ምሳኻ ተማልአ እዮም እሞ ምስኣቶም ርእስኻ እንጽእ ርእሶም ይላጸዩ እቲ ንቤተ መቅደስ ዝግባእ መባእ ድማ ንስኻ ክፈለሎም ሽዑ ንስኻ በዓልኻ እኳ ሕጊ እናሃለኻ ከም እትመላለስን እዚ ብዛዕባኻ ዝሰምዕዎ ኩሉ ከዓ ሓቂ ከም ዘይኮነን ኩላቶም ክፈልጡ እዮም ብዛዕባቶም ዝኣምኑ ኣሕዛብ ግና ተማኺርና ንጣዖታት ካብ ዝተሰውአ ምግብን ደምን ዝበኸተ ስጋ እንስሳ ካብ ምብላዕን ካብ ዝሙትን ረሓቑ ኢልና ብጽሑፍ ኣዚዝናዮም ኣለና ንጽባሒቱ ጳውሎስ ነቶም ሰባት ሒዙ ምስኣቶም ርእሶን ጸሐ በድሕሪዚ እቲ መዓልቲ ምንጻሆም መዓዝ ከም ዝውዳን ነፍሲ ወከፎም ድማ መስዋዕቲ መዓዝ ከም ዘቕርቡን ክነግር ናብ ቤተ መቕደስ ኣተወ እተን 7 መዓልቲ ክውዳኣ ምስ ቀረባ ካብ ሃገር እስያ ዝመጹ ኣይሁድ ንጳውሎስ ኣብ ቤተ መቕደስ ረኣይዎ ንኹሉ እቲ ህዝቢ ኣለዓ ኢሎም ድማ ሓዝዎ ኣቱም ሰብ እስራኤል ንዑሩድኡና እቲ ኣብ ፈቐዶ ሃገር ምስ እዚ ህዝቢ እዙይን ምስ እዚ ሕጊ እዙይን ምስ እዛ ስፍራ እዚኣን ዝጻረር ነገር ንኹሉ ሰብ ዝምህር ሰብኣይ እዙይ እዩ ኣብ ርእሱ እዙይ ድማ ግሪካውያን ናብዛ መቕደስ እዚኣ ኣእትዩ ነዛ ቅድስቲ ስፍራ ኣርኪስዋ እዩ እናበሉ
ድምፆም ዓወቢሎም ጸርሑ። እዚ ዝበሉ ኸዓ ቅድም ንጥሮፊሞስ በዓል ኤፎስን ምስኡ ኣብ ከተማ ርእዮሞም ነበሩ እሞ ጳውሎስ ኣብታ መቕደስ ዘእተዎ መሲልዎም እዩ። ኩላ እታ ከተማ ተሃወኸት። እቶም ህዝቢ ኩላቶም ብሓንሳእ ብምጉያይ ንጳውሎስ ሒዞም ካብ ቤተ መቕደስ ጎቲቶም መውፅዎ። ሽዑ ንሽዑ እውን ነቲ ማዕፁ ቤተ መቕደስ ኣፀውዎ። ክቐትልዎ ምስ ደለዩ ድማ ኢየሩሳሌም ከም ዝተሃወኸት ናብቲ ሓለቓ ሽሕ መልእኽቲ በጽሐ። ንሱ ኸዓ ወታሃደራትን ኣሕሉቕ ሚእትን ሒዙ ናብኣቶም ጐየ። ኣይሁድ ከዓ ነቲ ሓለቓ ሽሕን ጭፍራኡን ምስ ረኣዩ ንጳውሎስ ካብ ምውቃዕ ኣቋረጹ። ድሕርዚ እቲ ሓለቓ ሽሕ ቀሪቡ ኣትሓዞ። ብኽልተ መቑሕ ከኣስርዎ ድማ ኣዘዘ። መን ምዃኑን እንታይ ከም ዝገበረን እውን ጠይቖ። እቶም ህዝቢ ከዓ ዓዊሎም ገሊኦም ከምዚ ገሊኣቶም እውን ከምቲ ይብሉ ነበሩ። ብምኽንያት እቲ ዋዕዋዕታ እቲ ሓለቓ ሽሕ ናይ ትውከት መልዕሊኡ መርዳእ ስለ ዘይከኣለም ናብ ሰፈር ወታሃደራት ከብጽሕዎ ኣዘዘ። ጳውሎስ ኣብቲ መደያይቦ ምስ በጽሐ እቲ ህዝቢ የመና ኣምሪሩ ስለ ዝነበረ እቶም ወታሃደራት ተሰከምዎ። ኢሎም እናጸርሑ ብዙሕ ህዝቢ ይስዕብዎ ነበር እሞ ናብቲ ሰፈር ወታሃደራት ክእትውዎ ምስ ደለዩ ድማ ጳውሎስ ነቲ ሓለቓ ሽሕ ክዛረበካ ዶ ትፈቕደሊ ኢኻ በሎ። ንሱ ኸዓ ቋንቋ ግሪክ ዶ ትፈልጥ ኢኻ? ቅድሚ ሕዚ ህውከት ዘለዓልከን 4,000 ቀተልቲ ነፍሲ ናብ በረኻ ዘውፃእካን ግብፃዊ ንስኻ ዶ ኾንካን በሎ። ጳውሎስ ግና ኣነስ ኣይሁዳዊ ሰብ ኣብታ ፍልጥቲ ከተማ ጤርሰስ ናይ ቂልቅያስ ተወለድኩ እየ። ንህዝቢ ክዛረብ ትፈቕደለይ ልምነካ ኣለኹ በለ። ሽዑ ጳውሎስ ምስ ተፈቐደሉ ኣብቲ መደያይቦ ደው ኢሉ ነቶም ህዝቢ ስቕ ክብሉ ብኢዱ ኣመልከቶም። ስቕ ምስ በሉ ኸዓ ብቋንቋ ዕብራይስጢ ከምዚ ኢሉ ክነግሮም ጀመረ። ግብረ ሐዋርያት